ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ኣብ ሆስፒታል ኦረታ ንህፃናት ዓበይቲ መጥባሕትታት ልቢ ይካየድ ከም ዘሎ ተሓቢሩ። ሱዳን ንሕቡራት ሃገራት ዘሻቐለ ሓድሽ ማዕበል ጃምላዊ ቅትለት ይፍጸም ኣሎ። መጥቃዕቲ እስራኤል ክጋነን ይኹን ክነኣስ ኣይግባእን ክብል ኣያቶላህ ዓሊ ኻሜኒ ተዛሪቡ። ወታደራት ሰሜን ኮርያ ኣብ ደቡብ ዩክሬን ተዋፍሮም ኣለዉ ክብል ኔቶ ገሊጹን ካልኦን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ኣብ ሆስፒታል ኦረታ ንህፃናት ዓብዪ መጥባሕቲ ልቢ ይካየድ ከም ዘሎ ተሓቢሩ። ኣብ ቀጽሪ ሃገራዊ መወከሲ ሆስፒታል ኦረታ ተረኪኑ ኣብ ዝርከብ ማእከል መጥባሕቲ ልቢ ኣስመራ ብምትሕብባር ኤርትራውያንን ካብ ኢጣልያ ዝመጹ ኣባላት ጉጅለ ሓካይም ሜድ ኣክሽን ባምቢንን ካብ 23 ክሳብ 31 ጥቅምቲ መጥባሕቲ ልቢ ይካየድ ኣሎ። እቶም ካብ መላእ ሃገር ዝመጹ ህፃናት ተቐዲሞም ተመርሚሮም ከከም ክብደት ሕማሞም ቆጸራ ተገይሩሎም ዝነበሩ ምዃኖም ተፈሊጡ ኣሎ። ኣብዚ ምስረት 20 ዓመት ተቖጺሩ ዘሎ ማእከል መጥባሕቲ ልቢ ኣስመራ ምስ ሆስፒታል ህፃናት ኦረታ ብምትሕብባር ንጥፈታቱ ከም ዘሰላስል ኣካያዲ ስራሕ ሆስፒታል ኦረታ ኣቶ ተወልደ ዮሃንስ ሓቢሩ ኣሎ። ቀዲሙ እውን ካብ 22 መስከረም ክሳብ 5 ጥቅምቲ ብሸሞንተ ጀርመናውያን ሓካይም ሓፈሻዊ መጥባሕቲ ን79 ህፃናት፣ 6 ክሳብ 19 ጥቅምቲ ድሕሪ ድማ 21 ኢጣልያውያን ሓካይም ን24 ህፃናት ናይ ልቢ መጥባሕቲ ተኻይዱ ምንባሩ ኣቶ ተወልደ ወሲኹ ኣብሪሁ። ዝካየድ ዘሎ ናይ ልቢ መጥባሕቲ ንመጀመርያ ግዜ ሰለስተ ኤርትራውያን ሓካይም ነፍሶም ክኢሎም ምስታፎም ውፅኢታውነት ናይቲ ኣብ ዝሓለፈ ዓመታት ዝተገብረ ናይ ምልዋጥ ተመክሮ ምትሕግጋዝ ዘነጽር ከም ዝኾነ እውን ኣገንዚቡ። ዶክተር በየነ ኣብርሃ ንኤሪና ኣብ ዝሃቦ ሓበሬታ፣ እቲ መጥባሕቲ ዝተሓላለኸ ብምዃኑ ውሽጢ ኣርባዕተ መዓልትታት ንትሽዓተ ህፃናት መጥባሕቲ ኣካይዶም ከም ዘለዉ ገሊጹ። እቲ ዛጊት ተኻይዱ ዘሎ መጥባሕቲ እቶም ሽዱሽተ በቶም ሓካይም ዝተኻየደ ዝሓበረ ኣሃድቲ ጉጅለ ሓካይም ሜድ ኣክሽን ባምቢንን ኣቶ ኣለም ደሞዝን ኣቶ ሲልቪዮ ሊን ኣብ መጻኢ እቲ መደብ ሙሉእ ብሙሉእ ብኤርትራውያን ከም ዝካየድ ንምግባር ኣብ መስርሕ ከም ዝርከቡ ሓቢሮም። እዚ እንከሎ ካብ 4 ክሳብ 15 ሕዳር ካብ ዴንማርክ ብዝመጹ 10 ሓካይም ሓፈሻዊ መጥባሕቲ፣ ካብ 10 ክሳብ 23 ሕዳር ካብ ሃገረ ጀርመን ብዝመጹ ሸሞንተ ሓካይም መጥባሕቲ ስርዓት መትኒ፣ ካብ 8 ሕዳር ክሳብ 6 ታሕሳስ ድማ ካብ ኦስትርያ ብዝመጹ 11 ሓካይም መጥባሕቲ ኣሽንቲ ክካየድ መደብ ከም ዘሎ ካብ መምርሒ ሃገራዊ መወከሲ ሆስፒታል ኦረታ ዝተረኽበ ሓበሬታ የነጽር። ወታደራት ሰሜን ኮርያ ኣብ ደቡብ ዩክሬን ተዋፊሮም ኣለዉ ክትብል ኔቶ ገሊጾም። ናብ ሩስያ ዝኣተዉ ወታደራት ሰሜን ኮርያ ኣብ ከባቢ ደቡብ ዩክሬን ዝርከብ ዞባ ኩርስክ ተዋፊሮም ከም ዘለዉ ወታደራዊ ኪዳን ሰሜን ኣትላንቲክ ወይ ኔቶ ንፈለማ እዋን ገሊጹ። ዋና ጸሓፊ ኔቶ ማርክ ሩት ምስ ሓለፍቲ ስለያን ምክልኻልን ደቡብ ኮርያ ድሕሪ ምዝራብ እዩ ህላዊ ሓይልታት ሰሜን ኮርያ ኣብ ሩስያ ከም ዘረጋገጸ ዝተዛረበ። ሓይልታት ዩክሬን ኣብ ዝሓለፈ ኣዋርሕ ነቲ ብምብራቕ ደፊኡ ዘሎ ሓይሊ ሚዛን ንምቕያር ናብ ውሽጢ ሩስያ ብምእታው ኣብ ዞባ ኩርስክ ሓያል ቦታታት ምቁጽጻሮም ይዝከር። እቲ ዓብዪ ምግዳድ ክብል ዝገለጾ ምውፋር ወታደራት ፒዮንግያንግ ሓደገኛ ምስፋሕ ኲናት ሩስያ ኣብ ዩክሬን ዘመልክት ምዃኑ እቲ ሓድሽ ዋና ጸሓፊ ናይቲ ኪዳን ገሊጹ። ፕሬዚደንት ሩስያ ቭላድሚር ፑቲን ኣብ ዝሓለፈ ሰሙን ብዛዕባ ምእታው ወታደራት ሰሜን ኮርያ ተሓቲቱ መልሲ ካብ ምሃብ ተዓቂቡ ነይሩ። እዚ ልኡላዊ ውሳኔና እዩ ብምባል ነቲ ሕቶ ብምጉሳይ ንጥቀመሉ ኣይንጥቀመሉ፣ ኣበይን መዓስን ወይ ኣብ ልምምድ፣ ስልጠና ወይ ምልዋጥ ተመክሮ ንገብር ንዓና ይምልከት ኢሉ። ትካል ስለያ ደቡብ ኮርያ ኣብ ዝሓለፈ ወርሒ ኣብ ዘውፅኦ መግለጺ ብውሕዱ 1500 ወታደራት ሰሜን ኮርያ ናብ ሩስያ ከም ዝኣተዉ ሓቢሮም ምንባሩ ይዝከር። ደቡብ ኮርያ ነቲ ስጉምቲ ዘለዋ ተቃውሞ ብምግላጽ ዲፕሎማስያዊ ምንቅስቓስ ከተካይድ ጸኒሓ እያ። ፕሬዚደንት ቭላድሚር ዘለንስኪ ኣብ ቀረባ እዋን ብተወሳኺ ወታደራዊ ደገፍ ንምርካብ ኣብ ሃገራት ምዕራብ ኤውሮጳ ዑደት ኣብ ዘካየደሉ ዘሎ እዋን ሰሜን ኮርያ ኣጽዋርን ወታደራትን ናብ ሩስያ ተእቱ ከም ዘላ ገሊጹ ነይሩ። ኔቶ ከም ዝበሎ ሰሜን ኮርያ ድሮ ብሚልዮናት ዝቑጸር ተተኮስትን ሩስያ ሂባ ኣላ። ሞስኮ ብወገና ምዕቡል ወታደራዊ ቴክኖሎጂን ዝርከቦ ደገፍ ነታ ብማዕቀብ ምዕራባውያን ሃገራት ዝማሰነት ፒዮንግያንግ ክትህብ ተሰማሚዓ ኣላ። ኣብ መንጎ ፑቲንን መራሒ ሰሜን ኮርያ ኪም ጆን ኡንን ዘሎ ሽርክነት ንሰላምን ጸጥታን ዓለም ይሃስስ ኣሎ ክብል ዋና ጸሓፊ ኔቶ ነቒፉ። ሓይልታት ሰሜን ኮርያ ናብቲ ሓያል ውግእ ዝካየደሉ ከባቢ ዶባት ዩክሬን ምጽግዖም ንምዕራባውያን ሃገራት ዓቢ ሻቕሎት ዝፈጥር ምዃኑ ይግለጽ። ሓይልታት ዩክሬን ቅድሚ ክልተ ኣዋርሕ ሃንደበት ናብ ውሽጢ ሩስያ ብምእታው ድሕሪ ዘካየድዎ ስርሒታት ኣብቲ ዝተቖጻጸርዎ ከባቢታት ቀጻሊ ውግኣት ይካየድ ምህላው ጸኒሑ። ጸብጻባት የመልክቱ ኣለዉ። ቀንዲ መሓዛ ፑቲን ዝኾነ መራሒ ጎረቤት ሃገር ቤላሩስ ኣሌክሳንደር ሉካሼንኮ ኣብ ዝሓለፈ ሰሙን ንBBC ኣብ ዝሃቦ ቃለ መሕተት ወታደራት ሰሜን ኮርያ ኣብ ጎኒ ሓይልታት ሩስያ ክዋግኡ ከም ዘይክእሉ ተዛሪቡ ነይሩ። ሓቂ እንተኾይኑ ግን እቲ ግጭት ናብ ዝዓበየ ደረጃ ዘዕርግ ኮይኑ ምዕራባውያን ሃገራት ተመሳሳሊ ስጉምቲ ክወስዳ ዝድርኽ እዩ ክብል ተዛሪቡ ነይሩ። ኣብቲ ኲናት ልዕሊ 600,000 ወታደራት ሩስያ ከም ዝሞቱን ከም ዝቖሰሉን ዋና ጸሓፊ ኔቶ ተዛሪቡ። ወግዓዊ ጸብጻብ ብቐጻሊ ዝወጽእ እኳ እንተኾነ BBC ዘካየዶ ምርመራ ግን ልዕሊ 70,000 ወታደራት ሩስያ ኣብቲ ውግእ ከም ዝሞቱ የመልክት። ሞስኮ ብዘይ ናይ ወጻኢ ደገፍ ነቲ ኣብ ልዕሊ ዩክሬን ተካይዶ መጥቃዕቲ ክትቅጽሎ ኣይትኽእልን እያ ኢሉ። ወራር ሩስያ ኣብ ለካቲት 2022 ካብ ዝጅምር ኣትሒዙ ኣሜሪካን ብሪጣንያን ዝርከበን ምዕራባውያን ሃገራት ብቢልዮናት ዝግመት ወታደራዊ ደገፍ ንዩክራይን ከውሕዛላ ምጽንሐን ይፍለጥ እዩ። ዘመናውያን ነፈርቲ ውግእ፣ ተወንጨፍቲ ሚሳይላት፣ ተሽከርከርቲ፣ ተተኮስትን ካልእ ሎጂስቲካዊ ደገፍን ብቐጻሊ ናብ ዩክሬን ክኣቱ ጸኒሑ እዩ። እንተኾነ ግን ኣብ መንጎ ሩስያን ኔቶን ዘሎ ወጥሪ ናብ ረጽሚ ከየምርሕ ዝሰግኣ እተን ሃገራት ብዘይካ ኣሰልጠንትን ክኢላታትን ዓቢ ወታደራዊ ሓይሊ ካብ ምውፋር ተዓቒበን ይርከባ። ኣያቶላህ ዓሊ ኻሜኒ መጥቃዕቲ እስራኤል ክጋነን ይኹን ክነኣስ ኣይግባእን ክብል ተዛሪቡ። ላዕለዋይ መራሒ ኢራን ኣያቶላህ ዓሊ ኻሜኒ ንመጥቃዕቲ እስራኤል ኣመልኪቱ ኣብ ዝሃቦ ጥንቁቕ መግለጺ፣ እቲ መጥቃዕቲ ክጋነን ይኹን ክነኣስ የብሉን ኢሉ። እቲ መራሒ ብዛዕባ ቀጥታዊ ግብረ መልሲ ምሃብ ግን ካብ ምዝራብ ተቖጢቡ። ፕሬዚደንት ኢራን መስዑድ ፔዘሽኪያን ነቲ ኣርባዕተ ወታደራት ኢራን ከም ዝቐተለ ዝተገልጸ መጥቃዕቲ ሃገሩ ግቡእ መልሲ ክትህበሉ እያ ብምባል፣ እንተኾነ ኢራን ኲናት ከም ዘይትደሊ ተዛሪቡ። እስራኤል ከም ግብረ መልሲ ናይቲ ብ1 ጥቅምቲ ኣስታት 200 ባሊስቲክ ሚሳይላት ምትኳስ ካብ ኢራን ንዝወረዳ መጥቃዕቲ ንወታደራዊ ዕላማታት ኢራን ዘነጻጸረ ምዃኑ ዝገለጸቶ ግብረ መልሲ መጥቃዕቲ ብቐዳም ከም ዘካየደት ኣፍሊጣ። ቀዳማይ ሚኒስተር ቤንያሚን ናታንያሁ እስራኤል መከላኸሊ ኣየርን ስርዓት መፍረ ሚሳይላትን ኢራን ከም ዘሰናኸለት ብሰንበት ኣብ ዝሃቦ መግለጺ ሓቢሩ። ንሱ በቲ መጥቃዕቲ ዓቕሚ ምክልኻል ኢራን ይኹን ምፍራይ ሚሳይላት ኣመና ተሃስዩ እዩ ኢሉ። ኣብ ስነ ስርዓት ዝኽሪ ግዳያት መጥቃዕቲ 7 ጥቅምቲ መግለጺ ዝሃበ ናታንያሁ፣ እቲ መጥቃዕቲ ንጹር ሓያል ዕላምኡ ዝወቕዐን እዩ ነይሩ ድሕሪ ምባል፣ እዚ ስርዓት ሓደ ቀሊል መትከል ክርዳእ ክኽእል ኣለዎ፣ እቲ ንዓና ዝጎድኣ ተመሊስና ክንጎድኦ ኢና ኢሉ። ወግዓውያን ምንጭታት ኢራን ግን እቲ መጥቃዕቲ ኣቃሊሎም ክገልጽዎ ዝተሰምዑ ኮይኖም፣ መብዛሕትኦም ሚሳይላት ከም ዝበርዓኑ፣ እቶም ዝተረፉ ድማ ኣብ ስርዓት መከላኸሊ ኣየር ውሱን ጉድኣት ጥራይ ከም ዘውረዱ እዮም ኣቃሊሖም። ኻሜኒ ድሕሪ እቲ መጥቃዕቲ ንህዝቢ ኣብ ዝሃቦ መግለጺ፣ ስልጣንን ድሌትን ህዝቢ ኢራን ብኸመይ ናብ ስርዓት እስራኤል ከም ዘቕንዕን ንረብሓ ሃገርን መንግስትን ብዝበለጸ ዘገልግል ስጉምትታት ይወስድን ሓላፍነት ሰበ ስልጣን እዩ ኢሉ። ፕሬዚደንት ፔዘሽኪያን ንቋንቋ እቲ ላዕለዋይ መራሒ ብምድማቕ ንካቢነ ሚኒስተራቱ ኣብ ዝሃቦ መግለጺ፣ ኲናት ኣይንደልን ኢና፣ እንተኾነ መሰላት ሃገርናን መንግስትናን ግን ክንከላኸል ኢና ኢሉ። መጥቃዕቲ እስራኤል ካብቲ ገለ ወገናት ክጽበይዎ ዝጸንሑ ንታሕቲ ኣመና ድሩት እዩ ነይሩ። እስራኤል ነዳድን መሳለጥያታት ኒውክሌርን ከይትሃርም ኣሜሪካ ብግልጺ ጸቕጢ ገይራ ነይራ። እዚ ምኽሪ ድማ ብመንግስቲ ናታንያሁ እዝኒ ዝረኸበ ይመስል። ሚኒስተር ጉዳያት ወጻኢ ኢራን ብሰንበት ኣብ ዝሃቦ መግለጺ፣ ኢራን ብዛዕባ እቲ መጥቃዕቲ ሒደት ሰዓታት ቅድሚ ምፍጻሙ ምልክታት ከም ዝረኸበት ገሊጹ። ሚኒስተር ዓባስ ኣራክቺ ንጋዜጠኛታት ኣብ ዝሃቦ መግለጺ፣ ኣብ ዝርዝራት ከይኣተወ ካብ ምሸት ጀሚሩ ኣብታ ለይቲ እቲኣ መጥቃዕቲ ክፍጸም ከም ዝኽእል ምልክታት በጺሑና ነይሩ ክብል ተዛሪቡ። ምዕራባውያን ሃገራት ነቲ ኣብ መንጎ ክልቲአን ሃገራት ዝረአ ዘሎ ናብ ሙሉእ ዞባዊ ኲናት ከየምርሕ ዘስግእ ዑደት ምጥቕቓዕ ንምብታኽ ኢራን ብግደኣን ግብረ መልሲ ከይትህብ ኣተሓሳሲበን ኣለዋ። ማዕከናት ዜና ኢራን መዓልታዊ ህይወት እታ ሃገር ብንቡር መልክዑ ይቕጽል ከም ዘሎ ብምርኣይ ነቲ ውሱን ዕንወት ከም ዓወት ዘርእያ ኣሳእል ይዝርግሓ ከም ዘለዋን ይንገር። እዚ ከምዚ ኢሉ እንከሎ፣ ኣብ ሊባኖስ ኣብ መንጎ እስራኤልን ብኢራን ዝድገፍ ህዝቦላህን ከምኡውን ኣብ ጋዛ ኣብ መንጎ እስራኤልን ሓማስን ውግእ ቀጺሉ ኣሎ። እስራኤል ብሰንበት ኣብ ደቡባዊ ሊባኖስ ኣብ እትርከብ ከተማ ሲዶንን ካልኦት ከባቢታትን ብዘካየደቶ መጥቃዕቲ ኣየር ኣስታት 30 ሰባት ከም ዝሞቱ ሰብ መዚ እቲ ከባቢ ሓቢሮም ኣለዉ። ኣብ ጋዛ መዓስከር ስደተኛታት ኣልሻሺ ናብቲ መዕቆቢ ኣብ ዝተቐየረ ቤት ትምህርቲ ብዘካየደቶ መጥቃዕቲ እውን ትሽዓተ ሰባት ከም ዝተቐትሉ ሰበ ስልጣን ፍልስጤም ገሊጾም ኣለዉ። ማዕከናት ዜና ፍልስጤም፣ ማዕከን ዜና ሮይተርስ ንሰበ ስልጣን መንግስቲ ብምጥቃስ ሰለስተ ካብቶም ዝሞቱ ፍልስጤማውያን ጋዜጠኛታት ምዃኖም ሓቢሮም ኣለዉ። ካብ እስራኤል ኣብ ሰሜን ተል ኣቪቭ እውን ኣብ ከባቢ ሓደ ወታደራዊ መዓስከር እስራኤል ሰበ ስልጣን ግብረ ሽበራዊ ዝበልዎ ሓንቲ ናይ ጽዕነት መኪናን ፍርሜታ ኣውቶቡስ ድሕሪ ምውቃዕ ሓደ ሰብ ሞይቱ፣ ብውሕዱ 30 ድማ ቆሲሎም። ፕሬዚደንት ግብጺ ዓብዱልፋታሕ ኣልሲሲ ኣርባዕተ ጅሆ እስራኤላውያን ምስ ገለ ፍልስጤማውያን እሱራት ምልውዋጥ ዘጠቓልል ኣብ ቃዛ ንክልተ መዓልታት ዝጸንሕ እማመ ተኹሲ ደው ምባል ሓሳብ ብሰንበት ኣቕሪቡ። ከምዚ ዝበለ ግዝያዊ ምቁራጽ ተኹሲ ናብ ዝያዳ ቀዋሚ ተኹሲ ደው ናብ ምባል ዝርርብ ዳግማይ ንምጅማር ከም ዘኽእል ሓቢሩ። ሓደ ላዕለዋይ በዓል ስልጣን ሓማስ ንBBC ዓረብኛ ኣብ ዝሃቦ መግለጺ፣ እቲ ዘቕረቦ ንኣዋርሕ ብእስራኤል ዝተነጽገ ተኹሲ ደው ምባል ብዝምልከት ብዝምልከት እማመ ከም ዘይቅይርዎ ገሊጹ'ሎ። ሳሚ ኣብ ዙህሪ እቲ ሙሉእ ብሙሉእ ተኹሲ ደው ምባል፣ እስራኤል ካብ ቃዛ ጠቕሊላ ክትወጽእን ሰፊሕ ምልውዋጥ እሱራትን ዝሓትት ጠለብ ሓማስ ኣብ ቦትኡ ከም ዘሎ ገሊጹ'ሎ። ነዚ ቅድመ ኩነት ውሕስነት ዘይህብ ዝኾነ ይኹን ስምምዕ ዋጋ የብሉን ክብል ድማ ወሲኹ ገሊጹ። ሱዳን፣ ሕቡራት ሃገራት ዘሻቐለ ሓድሽ ማዕበል ጃምላዊ ቅትለት። ኣብ ሱዳን ማእከላይ ግዝኣት ጀዚራ ኣዝዩ ዘስካሕክሕ ገበናት ከም ዝተፈጸመ ብዝሕብር ጸብጻባት፣ ከምኡውን ሓይልታት ዳዕም ሰሪዕ ኣብ ልዕሊ ሰላማውያን ሰባት ብዝፈጸሞ ጅምላዊ ቅትለት ከም ዝተሻቐለት ኣብታ ሃገር ላዕለወይቲ በዓልቲ ስልጣን ሕቡራት ሃገራት ገሊጻ። ክለመንቲን ንኩዌታ ሳላሚ ነዚ ርእይቶ ዝሃበት፣ ሓይልታት ዳዕም ሰሪዕ ኣብ ዝሓለፈ ሰሙን ኣብ ቁሸታት ብዝፈጸሞ መጥቃዕቲ ብውሕዱ 124 ሰባት ከም ዝተቐትሉ ሓደ ጉጅለ ተጣበቕቲ መሰላት ድሕሪ ምግላጽ እዩ። እቲ ጉጅለ ዕጡቓት ኣንጻር ብሰራዊት ዝዓጥቁ ምልሻታት ይዋግኡ ከም ዘለዉ ብምግላጽ፣ ንሰላማውያን ሰባት ዕላማ ኣይገበርኩን ክብል ነቲ ክስታት ነጺጉ። ኣብ ሱዳን ን18 ኣዋርሕ ብዝቐጸለ ግጭት ዓሰርተታት ኣሽሓት ሰባት ክሞቱ እንከለዉ፣ ልዕሊ 11 ሚልዮን ድማ ተመዛቢሎም ኣለዉ። ሓይልታት ህጹጽ ደገፍ ዳዕም ሰሪዕ ዝሓለፈ ሰሙን ሓደ ካብ ኣዘዝቱ ዝኾነ ኣቡ ኣቕላ ካይካ ናብ ወታደራዊ ሓይሊ ምስ ተጸንበረ፣ ግዝኣት ጀዚራ ናብ ዓዲ ዓውደ ውግእ ተቐይራ ትርከብ። ኣቡ ኣቕላ ብዙሓት ሓይልታቱ ሒዙ ከም ዝተጸንበሮ ዝሓበረ ሰራዊት ሱዳን፣ እዚ ድማ ንፈለማ እዋን ዘጋጠመ ምስላም ልዑል ስም ዘለዎ ኣዛዚ ከም ዝኾነ ገሊጹ። ከም ግብረ መልሲ ናይዚ ድማ ሓይልታት ህጹጽ ደገፍ ተዋጋእቱ ንነብሶም ክከላኸሉን ንኹሉ ኣጽዋር ዝሓዘ ሰብ ብወሳኒ መንገዲ ክገጥሞን እዮም ኢሉ። ኣብ ሱዳን ተቐማጢትን ኣተሓባባሪት ሰብኣዊ ሓገዝን ሕቡራት ሃገራት ንኩዌታ ሳላሚ ከም ዝበለቶ፣ ሓይልታት ህጹጽ ደገፍ ኣብ መንጎ 20 ክሳብ 25 ጥቅምቲ ኣብ መላእ እታ ግዝኣት ሰፊሕ መጥቃዕቲ ከም ዘካየደ መባእታዊ ጸብጻባት የመልክቱ። እቲ መጥቃዕቲ ከኣ ጅምላዊ ቅትለት፣ ምዕማጽ ደቂ ኣንስትዮን ኣዋልድን፣ ሰፊሕ ምዝማት ትካላት ንግድን ኣባይትን፣ ከምኡውን ምንዳድ ሕርሻታት ከም ዘስዓበ ኣረዲኣ። ንኩዌታ ሳላሚ እቲ ግፍዓዊ ገበናት ምስቲ ዝሓለፈ ዓመት ኣብ ዞባ ዳርፉር ሱዳን ዝተፈጸመ ዝመሳሰል ምዃኑ ገሊጻ። ሓይልታት ህጹጽ ደገፍ ግን ነቲ ኣብ ላዕሊ ዝተቓወምዎም ማሕበረሰባት ፈጺሞም ዝተባህለ ዓሌታዊ ምጽናት ይነጽጎ። ንኩዌታ ሳላሚ ቁጽሪ ዝሞቱ ክሳብ ሕጂ ንጹር ከም ዘይኮነ እኳ እንተገለጸት፣ መባእታዊ ጸብጻባት ግን ዓሰርተታት ሰባት ኣብ ግዝኣት ጀዚራ ከም ዝተቐትሉ ይሕብሩ። ኣብ ሱዳን ዘሎ ግጭት ከብቅዕን ዴሞክራሲያዊ ምሕደራ ክቐውምን ዝጉስጉስ ኮሚቴ ዋድ ማዳኒ ብሶኒ ኣብ ዘውጽኦ መግለጺ፣ ሓይልታት ህጹጽ ደገፍ ካብ ዓዲ ናብ ዓዲ ዝቐጸለ ሰፊሕ ህልቂት ይፍጽም ኣሎ ምባሉ ማዕከን ዜና ሮይተርስ ጸብጺቡ ኣሎ። ማሕበር ሓካይም ሱዳን ብወገኑ ናብተን ብሓይልታት ህጹጽ ደገፍ ጃምላዊ ቅትለት ዝፍጸመን ዓድታት ውሑስ ምብጻሕ ሰብኣዊ ሓገዝ ክህሉ ክልቲኦም ተጻባእቲ ወገናት ንኽሰማምዑ ውድብ ሕቡራት ሃገራት ጸቕጢ ክገብር ጸዊዑ። ስርሒታት ምድሓን ህይወት ዘይከኣል ኮይኑ ከም ዘሎን እቲ ሰራዊት ንሰላማውያን ሰባት ክከላኸል ዓቕሚ ከም ዘይብሉን እቲ ማሕበር ወሲኹ ገሊጹ። ኣብ ሱዳን ዝቐጸለ ግጭት ኣብ መንጎ ብጀነራል መሓመድ ሓምዳን ዳጋሎ ዝምርሑ ሓይልታት ዳዕም ሰሪዕን ወታደራት ጀነራል ዓብዱልፋታሕ ኣልቡርሃንን ድሕሪ ዘጋጠመ ምፍልላዩ ኣብ ሚያዝያ 2023 ተወሊዑ። ክልቲኦም ብሓባር ኣብ 2021 ዕልዋ መንግስቲ ብምፍጻም ንሱዳን ናብ ዲሞክራሲ ንምስግጋር ውጥን እኳ እንተነበረ፣ ድሕሪኡ ግን ኣብ ሕሱም ቁርቁስ ስልጣን ተጸሚዶም ኣለዉ። ኣሜሪካን ስዑዲ ዓረብን ነቲ ግጭት ንምቁራጽ ብሸምጋሎ ጻዕርታት ይገብራ ምህላወን ይፍለጥ። ክልቲኦም መራሕቲ ግን ስምምዕ ሰላም ንምፍራም ኣብዮም ኣለዉ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።